ጽቡቕ መልሓስ ስለ ዘለዎ ናይ ምዝራብ ክእለት ዘለዎ ሰብ ሰላማት ከመይ ኢኹም ኣሕዋተይ ሎማዓንቲ ሓንቲ ነገር ሒዘ መፅእ ኣለኹ ሓንቲ ጥራሕ ኣይኮነትን ኣይ ቲንክ ናቐፀልክዎ ክኸድ እየ ስራሕ ትደልዩ ሰባት ኣጋጣሚ ኮይኑ ዝተዓዘብክዎ ነገር ኣለ ብፍላይ ከዓ ምስቲ ናቲ ሶሻል ሚድያ ተታሒዙ ብዙሕ ብዝበሃል ሰብ ዓርሱ ገሊፁ ዘለዎ ክእለት ናይ ምግላፅ ንእሽትለይ ክፍተት ወይ ከዓ ጋፕ እኒአ እንታይ እየ ክብል ዘለ ኣብዚ ብዙሕ ግዜ ናብ ዕዳጋ እንትንወፅእ ኣለና ፍልጠትናን ክእለትናን ሒዝና ናብ ዕዳጋ እንትንወፅእ እንተለና እቲ ዘለና ፍልጠትናን ክእለትናን ናይ ምግላፅ ባህሊ የብልና ናይ ምግላፅ I don't know ብደንብ ክእለትና ሃሎስ ሓደ ሰብስ ብደንብ ዓርሶ ይገልፅን ብትዘለዎ ልክ ኢቭን ሓደ ግዜ እኮ ካብቲ ዘለኻዮ እውን ልዕል ኣቢልካ ክትዛረብ ትኽእል ኢኻ ምክንያቱ ንዓኻ ዝደሊ ዝጠልብ ወይ ከዓ ትናትካ ሙያ ዝደሊ ሰብሲ ምንቲ ኮስ ካባኻ ስኪልካ ተጠቂሙ ንስኻ እውን ገንዘብ ትረክበሉ ንሱ እውን ናትካ ስኪል ወይ ፍልጠት ተጠቂሙ ናብ ዝኾነ ቦታ ወይ ከዓ ዝሓሸ ቦታ ንምምፃእ እዚ ንምትዕድዳግስ ትሸጦ ነገር ብደንብ ክተብራህርህ ትኽእል ኢካ ስለዚ እንታይ ክብለኩም ደልየ ኣሕዋተይ ፕሊስ ዓርስኹም ብደንብ ናይ ምግላፅ ክእለት ክህልወኩም እኒአዎ ብደንብ ሰብ ዓርሱ ብደንብ ተዘይገልፁ ኣነ ንዓርሰይ እንታይ ይኽእል እንታይ ፍልጠት እኒአኒ ንመን እንታይ ኣገልግሎት ክህብ ከም ዘለኒ ብደንብ እንተዘይገሊፀ እቲ ሰብ ከመይ ገይሩ እዩ ንዓይ ክጠልበኒ ዝኽእል ኖ በቃ ጉራ እውን ኣይኮነን በቃ ዓርስኻ ምግላፅስ ከመይ ዓይነት ነገር እዩ ከም ባህሊ ተገይሩ ዝተተሓዘ ከም ምጉራር ወይ ከዓ ከም ጌጋ መንገዲ እዩ ዝረአ ከምዚ ምዃን ማለት እዩና ዓርስኻ ምግላፅ ነውርነት ይኮነን ብደንብ ጌርካ እዚ ይኽእል እየ እዚ እውን ይኽእል እየ ናታትኩም ካምፓኒ ከዓ በዚ ወገን ክሰርሕን ፍልጠቴን ክእለቴን በዚ መንገዲ ክህብ ይኽእል እየ ስለዚ ክንጠቃቀም ንኽእል ኢና ኢልና ናይ ምግላፅ ተኽእሎ ክህልወና እኒአዎ ዓቕሚ ተይሰኣና ካባና መልሓስ ብደንብ ፅቡቕ መልሓስ ስለ ዘለዎ ናይ ምዝራብ ክእለት ዘለዎ ሰብ ካባና ዝተሓተ ስኪልና ፍልጠት ሃልይዎ እቲ ቦታ ክረኽቦ ይኽእል እዩ ሰኣን ንሕና ዓርስና ዘይምግላፅ ወይ እቲ ዘለና ፍልጠት ዘይምግላፅ ምግላፅ ዝኣበየና እንተኮይኑ ንፅሓፎሞ ብወረቀት ልምምድ እንግበረሉ እዚ ሰሪሐ እየ ከምዚ ዓይነት ክእለት እኒአኒ ብዚ ደረጃ እዚኦም ነገራት ሞር ከዓ ኣብቲ ካምፓኒ ከዓ እቶም ዲቴል ብዝርዝር ዘድልዩ ስራሕትታት ምግላፅ ክንክእል እኒአና ማለት እዩ ስለዚ ዓርስና እንግለፅ ዓርስና ናይ ምግላፅ ዓርስና ገሊፅና ናብ ዕዳጋ ናይ ምውፃእ ክእለት ክህልወና እኒአዎ በቃ ሕዚ ኩሉ ሰብ ዓርሱ ገሊፁ እዩ ክእለቱን ፍልጠቱን እዩ ናብ ዕዳጋ ዘውፅእ ዘሎ ብምንም ይኾን ብምንም ኢቨን ብሶሻል ሚድያ እውን እንኳን እኮ ዘለዎ ፍልጠት የውፅእ ብኡ ገይሩ ዓሚል ወይ ከዓ ንዑ ዝጠልቦ ሰብ ይረክብ ማለት እዩ እና እዚኣ ተስተኻኽሉ ይብል እየ ምንም ዓርስኻ ምግላፅ ነውርነት የብሎን ኣብ ዝኾነ ቦታ ብኮንፊደንስ ብዓርሲ ምትእምማን ትዘለና ስኪል ትዘለና ፍልጠት ብደንብ ጌርና ምግላፅ ንኽኣል ይብል ሓንቲ ካልአይቲ ነገር ታእያ ግልጋሎት ከዓ ካብዚ ውፅእ ዝበለ ግልጋሎት እንትንደሊ እንተለና መብዛሕትኡ ሰብ ዝደለናዮ ነገር ንምርካብ ክሰምዕዎን ክርእይዎን ዝደልዩ ነገር ክነሪኦም እኒአና ንኣብነት ኣብ ዝኾነ ቦታ ከይድና ክንግልገል ተለና እቲ ንደልዮ ነገር ብፍሽኽታ መልክዕ ብዋርሚ ዝኾነ ደስ ብዝብል መልክዕ ፍሽኽ ኢልና ክነዛርቦም ክንክእል እኒአና ኮስተር ኢልና ግልጋሎት ክንጠይቕ እንተለና ቶም ሰባት ንዓና ዝህቡና ኢንተራክሽን ፅቡቕ ኣይኮነ ወይ ከዓ እቲ ንረኽቦ ግልጋሎት ዝደለናዮ መልክዑ ዘይክኸውን ይኽእል ስለዚ ኩሉ ሻዕ ንዓርስና ረብሓልና ኢና ሰብ እንታይ ክረክብ ማለት ጥቕምና ካልኩሌት ገይርና ክንከድና ሓዚ ፍሽኽ ምባልና ሓደ ንዓና እውን ፅቡቕ እዩ ትዋና ነገር ከዓ ዝደለናዮ ነገር ንረክብስ ሞር እቶም ሰባት እቲኣቶም ክርእይዎ ዝደልዩ ነገር ኣርኢና ወይ ከዓ እዚ ንዓቶም ፅቡቕ ስምዒት ሂብዎ እሞ ብፅቡቕ መንገዲ ንዓና ክተኣናግዱና ብዝኽእልሉ መንገዲ ኢና ክንህቦም ዘለና ኢለ ዝኣምን ስለዚ ኩሉ ሻዕ ፍሽኽ ኢልና ዝደለናዮ ነገር ክንጠየቅ ክንክእል እኒአና ከምኡ እዩ ካብኡ እንደገና ከዓ ኣብ ዝኾነ ቦታ እውን ከይድና ንኣብነት እንታይ ክገብር እኒአና ብደንብ ዝፍለጥ ነገር ገለ እንተኮይኑ እንታይ ክንገብር ንኽእልና ክነድንቆም ንኽእል ኢና ብፅቡቕ ምግባሮም ወላት መስሪያ ቤት ድዩ ብፅቡቕ ተግባሩ እዚ ከምዚ
ጎበዛትኩም ከምዚ ዓይነት ነገር ጽቡቕ ነገር ኣላዋኻትኩም ገለገለ ኣለ ኢልና ገሊጽናሲ ካኡ ናፍቲ ንደልዮ ነገር ካኡ ካፍቲ መስሪያ ቤት ንደልዮ ነገር ግልጋሎት ከዓ ክንጥይቕ ንኽእል ኢና ከምኡ ጌርና እንትንጥይቕ እንተለና እቲ ንሕና ንደልዮ ነገር ናይ ምርካብ ዕድልና ዝለዓለ እዩ ማለት እዩ እዚ ክንጥቀም ኣለና ምክንያቱ እዚ ዓርስኻ መትሓት ይኾነን ዓርስኻ ምውራድ ይኾነን እዚ ናይ እንታይ ዝበሃል ብስለት እዩ ብስለት እንትበስል እንተለኻ እቲ ትደልዮ ነገር ንምርካብ ንሳቶም ክሰምዕዎን ክተርእዮምን ዝግባእ ነገር ብሳይኮሎጂካሊ ብደንብ እንትን ትገብሮ ማለት እዩ ስለዚ ከምዚ ክንገብር ኣለና ኢለ የዝኣምነ ኣብ ቢዝነስ ዘለኹም ሰባት እዮም ቢዝነስ ትሰርሑ ሰባት ብፍላይ ናይና ያው ኣብ ናይና ናብ ተጋሩ እንዴ ትኩረት ጌረ ዝሰርሕ ዘለኹ ኩሉ ሻዕ ከስተመርና ወይ ከዓ ምንም ዓይነት ዓሚልና ዓማዊል ትመፁና እንተለው ብዝተኻለ መጠን እቶም ዓማዊል ከይንስእኖም ንገብሮም ነገራት ኣለዉ ሜቢ ዝገብርዎም ሰባት ኣለዉ ዘይገብርዎም ሰባት ኣለዉ ካብ ሰብ ሳይኮሎጂ ተልዒለ እየ እዚ ክዛረብ ደልየ ብዙሕ ግዜ ከም ገዝኦም ክስምዖም ነፃነት ክስምዖም ግበርዎም ብፅቡቕ ፍሽኽታ ተቐበልዎም ካኡ ማለት ትዝደልይዎ ነገር እውን ብፍሽኽታ ካኡ ላይክ ከም ገዛ ፊል ላይክ ሆም ዝበሃል ነገር ኣሎ ከምኡ ዓይነት ስምዒት ሓደ ዓሚል እንትስምዖ እንተሎ ናፍቲ ናባኹም ናይ ምምፃእ ዕድል ወይ ከዓ ንዓኻትኩም ተኣማኒ ዓሚል ናይ ምዃን ዕድሉ ዓብይ እንትን እዩ ዘለዎ ስለዚ ኣብኡ እዩ ክስራሕ ዘለዎ ኢለ እየ ዝኣምን ምክንያቱም ታርጌት ንገብር እንታይ ድዩ ኢንካም ይወዶ ትንህቦ ነገር ንሱ ምንም ብዘየጠራጠር መንገዲ ኳሊቲ ዘለዎ ወይ ጽቡቕ ነገር ዝተባሃለ ነገር ብሉጽ ነገር ነቐርብ ካኡ ግን ዓሚለት ተሓዛ ግን ቬሪ ኢምፖርታንት እዩ በቃ ንሕና ከም ገዝኦም ክስምዖም ነፃነት ከምዚ ብጽቡቕ ፍሽኽታ ተቐቢልና ጽቡቕ ግልጋሎት እንተሂብና እዮም እዞም ሰባት እዚኦም ሎያል እዮም ዝኾኑ ተኣመንቲ እዮም ዝኾኑ ባይ ዲፎልት እውን ናፍቲ ገዛ ይመፁ እዮም ይመላለሱ እዮም ማለት እዩ ምክንያቱም እንታይ እዮም ዝኾኑ እታ ጽቡቕቲ ትሪትመንት ኩሉ ሻዕ እያ ትፅውዖም እና ዘይቕየር ትሪትመንት ክህሉ ኣለዎ ኢለ እየ ዝኣምን ኣለዉ እዮም ከምኡ ዝሰርሑ ሰባት ግን ከዓ እዚ ክንፈልጥ ኣለና ካብኡ እንደገና ከዓ ኣብ ምንታይ ከባቢ ኢና ዘለና እንታይ ዓይነት ሰባት እዮም ኣብቲ ከባቢ ዝውዕሉ ቤዝድ ኦን ዛት ኢቨን እዚ ናይ ዕዳጋ ወላቲ ናይ ትካልና ሽም ንባዕሉስ ሞር ነቲ ከባቢ ክመስል እኒአዎ ምክንያቱም እቶም ኣብኡ ከባቢ ዘለው ሰባት ናታቶም ካልቸር ወይ ከዓ ናታቶም ዓይነት ሽም ወላ ክኸውን ይኽእል እዩ ሪፍሌክት ዝገብር እንትኾን እንተሎ ናይ ምምፃእ ዕድሉ ዕዳጋ ናይ ምርካብ ዕድልና ሰፊሕ ይኸውን እዩ ማለት እዩ ስለዚ ካብቲ ከባቢ ካብቲ ንግዲ ንገብረሉ ቦታ ንቶም ሰባት ዝመስል ቫይብ ክንገብሮ ኣለና ኢለ እየ ዝኣምን ማለት ትናትና ድሌት ኣይኮነን እቲ ኢንቫይሮንመንትና ክንገብሮ ዘለና ተውኡ ዘለት ሰብ ምክንያቱም ዕዳጋ ኢና ወፂና እኒና ዝኾነ ነገር ኢና ንሸጥ ዘለና እንሸጦ ነገር ከዓ እቲ ከስተመር ወይ እቲ ዓሚል ብዙርያና ዘላ ዓሚል ብዝደልዮ መልክዕ ኢና ክንሸይጥ ዘለና ስለዚ ሓደ ግዜ ናይ ሳይኮሎጂ እንታይ ዝበሃል ናይ ሳይኮሎጂ ትሪክ እዮም እዚኣቶም ማለት ሰባት ዝደልይዎም ነገር ወይ ከዓ ንሰባት ክስሕቡ ዝኽእሉ ነገራት ተጠቒምና ዕዳጋና ምዕምባር ማለት እዩ እሞ እዚአን ሓሳብ ክብየ መፅየ ሎማዓንቲ የቐኒየላይ ቴንክ ዩ